أثناتيوس مسكيرلوس تبعد يسكروس وصآن هواريات قدامو سينادوس قدد زي بالله فصم زي تحدث توادو دابلو أعفيرو مديابلوس በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ልዑለ ባህሪ እግዚአብሔር አምላኽና ክሳብ ዝዕለት እዚ ብህይወት ብጥዕና ስለ ዘጽናሐና ዕድመ ንንስሓ ስለ ዝሃበና ንዓና ነዞም ሓጣን ምጻድቃን ፀሓይ እንዳብረቐ ዝናብ እንዳዝነበ ስለ ዝጓስየና ስሙ ካብ ኣጽናፍ ዓለም ክሳብ ኣጽናፍ ዓለም ዝኸበረን ዝተመስገነን ይኹን ኣሜን። ስሚ እግዚአብሔር ኣምላኽና ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ደጊምና እግዚአብሔር ኣምላኽ ብሰላም ብጥዕና ናብ ብርሃነ ትንሳኤኡ ናብ ዘመነ ትንሳኤ ስለ ዘብፅሓና ክብርን ምስጋናን ንዑ ይኹን። ናይ መብርሃን ናይ ቅድስት ድንግል ማርያም ኣማላድነት ናይ ቅዱሳን መላእክት ተረዳእነት ናይ ኩሎም ቅዱሳን ጸጋን በረኸትን ረድኤትን ምስ ኩላትና ውልደ ጥምቀት ይኹን ኣሜን። እግዚአብሔር ኣምላኽና ሕጂ እውን ስሙ ንዘለኣለም ዓለም ዝኸበረን ዝተመስገነን ይኹን። ራይ እምበር ሎሚ እውን ከም ፈቓድ እግዚአብሔር ኣምላኽ ናይቲ ዝሓለፈ መቐፀልታ ኮይኑ ዘለናዮ ሰሙን ኩላትና ከም ንፈልጦ ቀዳማይ ሰሙን ናይ ትንሳኤ እዩ። ካብ ትንሳኤ መበል ሓምሻይ መዓልቲ ዝኾነት ሓሙስ ኢና ዘለና ካብ ጽባሕ ትንሳኤ ከዓ መበል ራብዓይቲ መዓልቲ እያ ትኸውን ዘላ። ስለዚ እዚ ሓሙስ እዚኣ ካብ ትንሳኤ መበል ሓምሻይቲ መዓልቲ ዘላ እዚ ሓሙስ እዚኣ ከምተን ዝሓለፋ 4 መዓልታት ቅድስት ቤተ ክርስቲያን ነዚኣ እውን ናይ ባዕላ ዝኾነ ስያሜ ሂባታ ኣላ። እዚ ሓሙስ እዚኣ ሓሙስ ኣዳም ተባሂላ ከዓ ትጽዋዕ። እተን ኣቐዲምና ዝረኣናየን መዓልታት ሶኒ ማዕዶት፣ ሶሉስ ቶማስ፣ ረቡዕ አልዓዛር፣ ሓሙስ ከዓ ዝሕጂ በፂሕና ዘለና መበል ሓምሸይቲ መዓልቲ ካብ ትንሳኤ ሓሙስ ኣዳም ተባሂላ ትጽዋዕ። ስለዚ እዚ ሓሙስ ኣዳም እዚኣ ዝተባህለትሉ ምክንያት ወይ ድማ ሓሙስ ኣዳም ኢላ ቅድስት ቤተ ክርስቲያን ስያመ ዝሃበታ ምክንያት ካብቲ ናይ ኣቦና ኣዳም ዝተበገሰ እዩ። ኣብ ኦሪት ዘፍጥረት ምዕራፍ 2 ከምኡ ከዓ ኣብ ኦሪት ዘፍጥረት ምዕራፍ 3 ተጻሒፉ ከም ዘሎ እግዚአብሔር ኣምላኽ ንኣቦና ኣዳም ኣኽቢሩ ቀዲሱ ውልድነት ሂቡ ናብ ገነት ከም ዘእተዎ እሞ ኣብ መወዳእታ ከዓ እግዚአብሔር ኣምላኽ ኣብ ኦሪት ዘፍጥረት ምዕራፍ 2 ካብ ፍቕዲ 16 እንተኣንቢብና እንታይ እዩ ዝብል? እግዚአብሔር ኣምላኽ ከዓ ንሰብ ወሲዱ ምእንቲ ከዓያን ክሕልዋን ኣብ ገነት ኤደን ኣቐመጦ። እግዚአብሔር ኣምላኽ ድማ ንሰብ ከም ዝስዕብ እናበለ ኣዘዞ። ካብ ፍረ እቲ ኣብ ገነት ዘለኦም ኩሉ ብላዕ፣ ካብ ፍረ እታ ጽቡቕን ክፉእን ተፍለጦም ግና ካብኣ ብዝበልዓካላ መዓልቲ ብርግጽ ክትመውት ኢኻ እሞ ካብኣ ኣይትብላ። እግዚአብሔር ኣምላኽ ከዓ ሰብኣይ በይኑ ክነብር ጽቡቕ ኣይኮነን፣ ንዑ ትሰማዕ ደጋፊት ክገብረሉ የበለ። ይቕጽል ከምኡ ኢሉ ካብ ፍቕዲ 16 ጀሚርና ክሳብ ፍቕዲ 25 እንተኣንቢብናዮ እግዚአብሔር ኣምላኽ ንኣቦና ኣዳም ፈጢሩ ብድሕሪኡ ከዓ ደጋፊት እትኾኖ ሓጋዚት እትኾኖ ካብ ጎኑ ንኣዴና ሄዋን ከም ዝፈጠረ ይነግረና። እቲ ትእዛዝ ንኣቦና ኣዳም ክወሃብ ከሎ እንታይ ዝብል? ካብ ፍረ እቲ ኣብ ገነት ዘሎ ኦም ኩሉ ብላዕ፣ ካብ ፍረ እታ ጽቡቕን ክፉእን ተፍልጦም ግና ካብኣ ብዝበልዓካላ መዓልቲ ሞት ክትመውት ኢኻ ኢሉ እግዚአብሔር ኣምላኽ ትእዛዝ ዝሃቦ። እዚ ከዓ ከምቲ ቅድስት ቤተ ክርስቲያን ትምህረና ስለ ክልተ ነገር እዩ። ሓደ እግዚአብሔር ኣምላኽ ፈጣሪ ኣቦና ኣዳም ድማ ፍጡር፣ እግዚአብሔር ኣምላኽ ጎይታ ኣቦና ኣዳም ከዓ ባርያ ኣገልጋሊ ምዃኑ ንኸፈልጥ እዩ። እዚ ግበር እዚ ከዓ ይትግበር ኢሉ እግዚአብሔር ንመጀመርታ ግዜ ንኣቦና ኣዳም ትእዛዝ ዝሃቦ። እቲ ሓደ ወገን እውን ኩሉ ክበልዕ ከም ዘይተፈቕደሉ፣ ክፀውን ከም ዝተፈቕደሉ፣ ኩሉ ዓይነት እውን ክበልዕ ከም ዘይተፈቕደሉ ዝነግር ሕጊ እዩ። ኣብ መወዳእታ እዚ ዘይምግባር ከዓ ሞት ከም ዘምፅእ፣ ካብ እግዚአብሔር ኣምላኽ ምርሓቅ ከም ዘምፅእ፣ ካብ እግዚአብሔር ኣምላኽ ምስ እግዚአብሔር ኣምላኽ ዝነበሮ ርክብ ከም ዘቋረጽ፣ ምስ እግዚአብሔር ኣምላኽ ዘለዎ ዝምድና ከም ዝቋረጽ፣ ብዓብዪ ከዓ ሞት ከም ዝመውት
እግዚአብሔር አቀዲሙ ቅድምቲ አቦና አዳም ነተነገር ንፍጻሙ ወይ ድማ መውዳቁ እቲ አይትብላዕ ዝተባህለ እንታይ ምዃኑ እንተበሊዑ ከዓ ክመጽእ ዘሎ ነገር እንታይ ምዃኑ ነጊርዎ ነይሩ አቦና አዳም ነዚ ነገር እዚ ሰሚዑ ክነብር ድሕሪ ምጽራሕ ነገር ግን መወዳእታ ሰይጣን ወይ ድማ ዲያብሎስ አፍ ከይሲ አፍ ተመን ተሰዊሩ ኣብ ምዕራፍ 3 ኦሪት ዘፍጥረት እንተ ኣንቢብናዮ ካብ ፍቕዲ ሓደ እንታይ ዝብል እግዚአብሔር አምላኽ ካብ ዝፈጠሮ ኩሉ አራዊት መሮር ተመን ኣዝዩ ጎራሕ ነበረ ነታ ሰበይቲ ከዓ አምላኽሲ ካብ ኩልኦም ገነት ኣይትብልዑ ኢሉ ዶ ኣዚዙኩም ኢሉ ሓተታ እታ ሰበይቲ ነቲ ተመን ኣብ ገነት ካብ ዘሎ ፍረኦም ንበልዕ ኢና ብዛዕባ ፍረ እታ ማእከል ገነት ዘላኦም ግና አምላኽ ከይትሞቱስ ካብ ኣይትብልዑ ኣይትተንክይዋ እውን ኢሉ ኣዚዙና እዩ ኢላ መለሰትሉ ዲኣ ትብላ ዴና ሔዋን ኩሉ ኣብ ገነት ዘለኦም ፍረኦም ንበልዕ ኢና ግና ብዛዕባ ፍረ እታ ማእከል ገነት ዘላኦም ግና አምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ ኢሉ እውን ኣዚዙና እዩ ኢላ መለሰትሉ ስለዚ እቲ ዝተዋሃበ ሕጊ ወይ ድማ ዝተዋሃበ ትእዛዝ ካብኣ ኣይትብልዑ ንዓ እውን ኣይትተንክይዋ ዝብል ነይሩ እንተበሊዕኹምን ተተንኪኹማን ግና ሞት ክትሞቱ ኢኹም ዝብል ናይ መወዳእታ ውሳነ ፍርዲ እንታይ ምዃኑ ከዓ ተነጊርዎም ነይሩ እዩ ነዚኣ እምበኣር ኣዴና ሔዋን እቲ ጎራሕ ዝኾነ ተመን መፂኡ ሓታ ከሎ ዝሃበቶ ምላሽ እዚ እዩ እቲ ተመን ድማ ነታ ሰበይቲ ኣይፋልኩም ኣምላኽ ደኣ ካብኣ ዝበልዓኹምላ መዓልቲ ኩሉ ከም እትፈልጡ ከም ኣምላኽ እውን ከም እትኾኑ ጽቡቕን ክፉእን ከዓ ከም እትፈልጡ ስለ ዝፈለጠ እዩ ኣይትብልዑ ዝበለኩም እምበር ኮቶ ኣይትሞቱን ኢኹም በላ እታ ሰበይቲ ድማ እታ ኦም ንምርኣያ ጽብቕቲ እቲ ፍሪኣ ንምብልዑ ጥዑም ጥበብ ብምሃብ እውን ዘብህግ ምዃኑ ርያ ካብ ፍረ እታ ኦም ወሲዳ በልዐት ንሰብኣያ ድማ ሃበቶ ንሱ እውን በልዐ ሽዑ ኣስተውዓሉ ጥራዮም ምዃኖም ድማ ፈለጡ ቆጽሊ በለስ ሰፍዮም ከዓ ተዓጥቁ ቅድሚ እዚ ነገር እዚ ምፍጻሞም ልብሲ ኣይነበሮምን ጥርሖም እዮም ነይሮም ነገር ግን ብጸጋ እግዚኣብሔር ኣምላኽ ተሸፊኖም ይኸዱ ስለ ዝነበሩ ምንም ዝጎለሎም ነገር ኣይነበረን ነቲ እግዚኣብሔር ኣምላኽ ዝሃቦም ሕግን ትእዛዝን ምስ ኣፍረሱ ግና ጥርሖም ከም ዘለዎ ፈለጡ ሽዑ ስለ ዝሓፈሩ ቆጽሊ በለስ ሰፍዮም ከዓ ተዓጥቁ ይብል ምድሪ ምስ ወልወለ ድማ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚኣብሔር ኣምላኽ ኣብ ማእከል እዋም ገነት ተሓብኡ እግዚኣብሔር ኣምላኽ ድማ ንኣዳም ጸዊዑ ኣበይ ኣለኻ በሎ ንሱ ከዓ ድምፅኻ ኣብ ገነት ሰማዕኩ ጥራይ ስለ ዝኾንኩ ድማ ፈሪሄ ተሓባእኩ ኢሉ መለሰሉ ንሱ ድማ ጥራሕካ ምዃንካ ደኣ መን ነገረካ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ ኢሉ ሓተቶ ኣዳም ከዓ እዛ ምሳይ ክትከውን ዝሃብካ ንሰበይቲ ካብታ ኦም ፍረ ሃበትን እሞ በላዓኩ ኢሉ መለሰ እግዚኣብሔር ኣምላኽ ድማ ነታ ሰበይቲ ስለምንታይ ዝገበርክ ኢሉ ሓተታ እታ ሰበይቲ ከዓ ተመናስሒትኒ እየ ዝበላዕኩ ኢላ መለሰት ኣቦና ኣዳም ትእዛዝ ተዋሂብዎ ሕጊ ተዋሂብዎ ከብቅዕ ስለምንታይ በላዕኻ እንተተባህለ እቲያ ደጋፊት ክትኮነኒ ዝሃብካኒ ሔዋን ኣስሒታትኒ ሔዋን ከዓ ስለምንታይ ከምኡ ገበርክ እንተተባህለ ተመናስሒትኒ ኢሎም ኩሎም ኣዳም ንሔዋን ሔዋን ከዓ ናብ ተመን ምኽንያት ኣቕረቡ ነገር ግን ብዝገበሮ ኩሎም ነናቶም ቅፅዓትን ነናቶም ፍርድን ክቕበሉ ስለ ዝነበሮም እግዚኣብሔር ኣምላኽ ድማ ፍርዱ ከም ዝሃበ ኣብ ኦሪት ዘፍጥረት ምዕራፍ 3 ካብ ፍቕዲ 14 ጀሚርና ዘሎ ኣብ መጽሓፍ ኣቲና ነንብቦ ሕፅር በዝበለ ግን እንታይ ዝብል ኣብ ኦሪት ዘፍጥረት ምዕራፍ 2 እግዚኣብሔር ኣምላኽ ንኣዳም ፈጢሩ ቀዲሱ ብኽብሪ ኣብ ገነት ውልድነት ሂቡ ከም ዘቐመጦ ትእዛዝ ድማ ከም ዝሃቦ ነታ ትእዛዝ ተዳፍሪስዋ ብህይወት ክነብር ከም ዘይክእል ከም ዝመውት ከዓ እግዚኣብሔር ኣምላኽ ቀዲሙ ነገሮ ነዚ ነገር እዚ ክተግብሮን ነዚ ቃል እዚ ክሕልዎን ስለ ዘይከኣል ኣቦና ኣዳም ከዓ ካብቲ ኣይትብላዕ ዝተባህለቶ ኦም ካብቲ ኣይትብላዕ ዝተበለቶ ፍረ በልዐሞ ሞተ ብድሕሪ እዚ እግዚኣብሔር ኣምላኽ ፍርዲ ምስ ሃበ ብይን ምስ ሃበ ግና እግዚኣብሔር ሓቀኛ ፈራዲ ምዃኑ መታን ክፍለጥ ቁኑዕ ዝኾነ ፍርዲ ሃበ እግዚኣብሔር መሓሪ ምዃኑ መታን ክፍለጥ ከዓ ኣቦና ኣዳምን ኣዴና ሔዋንን በኽዮም ሓዚኖም ነቢዖም ካብ ጌጎዮም ምስ ተመልሱ እግዚኣብሔር ኣምላኽ ከዓ ንብዓቶም ብኸያቶም ርእዩ መሓሪ ምዃኑ መታን ከፍልጥ ንሆ ድሕሪ 5 መዓልትን ፈረቓን ካብ ጓልጓልካ ተወሊደ ከድሕነካ ኢሉ እግዚኣብሔር ንኣቦና ኣዳም ተስፋ ድሕነት ሃቦ ስለዚ እዚ ተስፋ ድሕነት እዚ ን5500 ዘመን ድሕሪ ምጽባዩ ኩላትና ንፈልጦ ወልደ እግዚኣብሔር ኣካላዊ ቃል ካብ ቅድስት ድንግል ማርያም ስጋን ነፍስን ወሲዱ ብተዋህዶ ሓደ ኣካል ሓደ ባሕሪ ኮይኑ ኣብ ቤተልሔም ተወልደ ን33 ዓመትን 3 ወርሕን ኣብዚ ምድሪ እዚ ኩሉ ተኣምራትን ዘደንቕ ነገራትን እንዳገበረ ሕጊ ወንጌል እንዳመሃረ ከዓ ጸንሐ መወዳእታ ከዓ ብዕለት ዓርቢ ዕራቆቱ ኣብ ቀራንዮ ኣብ መስቀል ስለ ኣዳምን ደቁን ክብል ክቡር ደሙን
أفسسه بتخبر دم دمان عدام ندقون كبارنت كاب ديابلوس كام مجزاتي حارة كبرنا مالتي سلازم بار قدس بيت كريستيان بزعلت زيا بعلت حموس عدام إلى سيمات زلا مغنيات እቲ በጌጉኡ ዝወደቐን ሞት ዝተፈርዶን ቀዳማይ ኣዳም ወይ ድማ ቀዳማይ ሰብ ኣዳም ስለ ዝተዓሰ ናብ ገነት ዳግማይ ከም ዝምለስ ኣምላኽ ከዓ ካብ ጓልጓሉ ተወሊዱ ድሕሪ 5 መዓልትን ፈርቓን ከም ዘድሕኖ ተስፋ ስለ ዝተዋህቦ ቀድሚ ኩሉ ድማ ባዕሉ ኣዳም ስለ ዝነበረ ኣዳም ተስፍኡ ተፈጺምሉ ምስ ደቁ ናብቲ ዝቐደመ ክብሩን ስፍሩን ገነት ንምእታው መዘከርታ ዝሓምሸይቲ መዓልቲ ካብ ትንሳኤ حموس أدم إلى قدس بيت كريستيان سيماتان صويعتان تركب مالتي سلازي على حموس أدم زبل مغنيات نزي قدمنا نبوس أنا حنا نجر في السامية بعلو قيتنا أملاخنا مدحنينا إيسوس كريستوس أمسكال أبكراني وعيلو نعدام ندكون كبارنت كام مركونا ديابلوس كاب سيول ناف جنس لزساغره يتقدمون ابونا ادم استوهب تسفاس لستفصمه نزي ነገር زين مذكر تبايلو زعلت حموس سيا حموس ادم تبايلا تصوع مالتي لازم بار اتي بيغوز ودقن موت سفرون قدامي ادم ابونا ادميو سلستو تعسى دما ناف جنت داغماي كم زملس املاح كاب غالغاله توليدو دحري 5 معلتن فرقان كم زدحنو تسفاس لستوهبو استفازي دما سلستفصمه أدم تسفو خمس تفصمه نسون دقدقون نفتناي قدم كبرو نفتناي قدم بتو نفتناي قدم سفرو نابغنت كم استملسو مذكرتا متان كتكون زعلت زيا حمس أدم تبايلا تسوا مالتي ስለዚህ ባር በዚህ ምክንያት ያ ቅዱስ ቤተ ክርስቲያን ነዛዓለት እዚያ ዛዓለት ሐሙስ አዳም ኢላ ሰይማታ ዘላ እግዚአብሔር አምላክና ስለዚህ መሐረና ክብርን ምስጋናን ንዑ ይኹን ስለ ቃላቱ እግዚአብሔር አምላክና ይኽበር ይመስገን ደጊምና በሰላም በጥዕና ብርሃን ትንሳኤው ንዘራእና አምላክ ክብርን ምስጋናን ዘላለም ዓለም ንዑ ይኹን ስብሃት ለእግዚአብሔር ወላዲተ ድንግል ወለመስቀሉ ክቡር አሜን